በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጥቅምቲ ዕለት 7 ስንክሳር ልሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽርናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። ሎሚ ወርሓዊ በዓል ናይ ኣጋእዝተ ዓለም ስላሴ እዩ። ቤተ አብርሃም ዝባረኹ ስላሴ ቤት ኩላትና ይባርኹልና። ምሕረትን ቸርነትን ናይ ኣጋእዝተ ዓለም ስላሴ ምስ ኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ልሳን ኩነኒ ጥቅምቲ 7 ስለ ፍቅሪ ጎይታና ኢሉ ንነብሱ 7 ግዜ ዝቀተለ ዓብይ ኣቦ ኣባ ባውላ ዕረፍቲ እዩ። ቅዱሳን ሰማዕታት ሚናስን ሓናስን በዓሎም ምዃኑ ስንክሳር ብስም ይጠቕሶም። ኣባ ባውላ እቲ ጻድቕ ካብ ንእስነቱ ጀሚሩ መስተጋድል መነኮሴ ኮነ። ኣብ ላዕለዋይ ግብፂ ኣብ ዝርከብ እንጽና ተባሂሉ ኣብ ዝጽዋዕ ገዳም ብዓብይ ተጋድሎ ዝነብር ኮነ። ሕዝቅኤል ዝበሃል ረድእ ነበረ እሞ ንሱ ድማ ስለ ናይ ኣቦና ተጋድሎን ስለ ትሩፋቱን ምስክር ኮነ። እዚ ኣባ ባውላ ስለ ናይ ጎይታናን ኣምላኽናን ኢየሱስ ክርስቶስ ፍቕሪ ኢሉ ንነፍሱ 7 ግዜ ዝቐተለ ኣቦ እዩ። ኣባ ባውላ ኣብ መጀመርታ ንነፍሱ ኣብ ልዕሊ ዕንፀይቲ ዘቐዚቑ ኣብ መስቀል 40 መዓልትን 40 ለይትን ከም ዝተሰቕለ ኮይኑ ቀነየ። ንነፍሱ ድማ ይሕለፈ። ነገር ግን እግዚአብሔር ካብ ሞት ኣተንስኦ። ካልኣይ ግዜ ድማ ዓሳታትን ዝተፈላለዩ ዓሳታትን ምእንቲ ክበልዕዎ ንነፍሱ ናብ ውሽጢ ባሕሪ የእተወ እሞ ነገር ግን እቶም ዓሳታት ኣይተንከፍዎን። ኣባ ባውላ ድማ ኣብቲ ውሽጢ ባሕሪ ሰጢሙ ንብዙሕ ወርሓት ጸኒሑ ሞተ። ንስማት ፀዋውዕኡ ክብሪ ይኹን እሞ ጎይታናን ኣምላኽናን ኢየሱስ ክርስቶስ ሕጂ እውን ካብ ሞት ኣተንስኦ። ኣባ ባውላ ድማ ንሳልሳይ ግዜ ንነፍሱ ኣብ ውሽጢ ሓመድ ደፊኑ ሞተ። ጎይታና ድማ ንሳልሳይ ግዜ ካብ ሞት ኣተንስኦ። ንራብዓይ ግዜ ድማ ኣብ ውሽጢ በሊሕ ኣእማን ናብ ዘሎ ነዊሕ ጎቦ ደይቡ ንነፍሱ ካብቲ ጎቦ ንታሕቲ ወሪሩ ተንከባለለ ጸደፈ ማለት እዩ። ዝተሰሓሉ ኣእማን ድማ ናብ ኩሉ ስጋኡ ስለ ዝኣተወ ሞተ። ረድኡ ሕዝቅኤል ድማ ይበኽየሉ ነበረ። ሕጂ እውን ጎይታና መጺኡ ንኣባ ባውላ ካብ ሞት ኣተንሲኡ ኣጸናንዖ። ነገር ግን ኣባ ባውላ ሕጂ እውን ንሓምሻይ ግዜ ናብ ነዊሕ ገረብ ደይቡ ናብ በሊሕ ኣእማን ተወርወረ። ኣብ ክልተ ተመቒሉ ድማ ሞተ። ሕጂ እውን ጎይታናን ኣምላኽናን ኢየሱስ ክርስቶስ ኣተንስኦ። ንሻድሻይ ግዜ ድማ ኣባ ባውላ ንርእሱ ኣብ ውሽጢ እግሩ ኣሲሩ 40 መዓልትን 40 ለይትን ከምኡ ኮይኑ ጸኒሑ ሞተ። እግዚአብሔር ድማ ሕጂ እውን ካብ ሞት ኣተንስኦ። ንሻውዓይ ግዜ ድማ ናብ ውሽጢ ማይ ዘለዎ ጉድጓድ ኣትዩ ኣእዳው ዘርጊሑ 40 መዓልትን 40 ለይትን ብምቋሙ ሞተ። ክብሪ ይኹን እሞ ጎይታናን ኣምላኽናን ኢየሱስ ክርስቶስ ኣተንስኦ። ፍትወይ ኦ ኣባ ባውላ፣ ፍትወይ ኦ ባውላ፣ ንነፍስኻ 7 ግዜ ክሳብ ትቐትል ሰውነትካ ኣድከምካ፣ ካብ ሕጂ ግን ድኻም ይኣኽለካ ኢሉ ኣጸናንዖ። ኣብቲ ግዜ ድማ ኣባ ባውላ ንመድሓኒና ኣምላኽናን ኢየሱስ ክርስቶስ ከምዚ ኢሉ መለሰሉ። ኦ ጎይታይ፣ ስለ ዝኸበረ ስምካ ምእንቲ ክደክም ግደፈኒ። ንስኻ ኣምላኽ ክነስኻ ስለና ብመከራ ደኸምካ፣ ስለ ደቂ ሰባት ሞትካ። ንሓና እዚ ኣይግብአና ነበረ። ብርህራሄኻ ግን ነዚ ናይ ምድሓንካ ስራሕ ኻልና እምበር በሎ። ጎይታና ድማ ንኣባ ባውላ ምስ ኣጸናንዖ ካብኡ ተፈልዩ ናብ ሰማይ ወፀ። ድሕሪኡ ኣባ ቦሰይ ናብ ገዳም እንጽና ከይዱ ምስ ኣባ ባውላ ተራኸበ። ጎይታና ድማ ንኣባ ባውላ ተገሊጹ ስጋኻ ምስ ናይ ኣባ ቦሰይ ስጋ ብሓድነት ይንበር በሎ። ክልቲኦም ቅዱሳን ድማ ኣብ ዝዓረፉ ግዜ ስጋኦም ብሓድነት ኣንበሩ። ኣብ መጀመርታ ወገናቱ ናይ ኣባ ቦሰይ ስጋ ናብ ገዳም ኣስቄጥስ ክወስዱ ኣብ ዝገመሩ ግዜ ኣብ መርከብ ጸዓንዎ እሞ ነገር ግን እታ መርከብ ኣይተንቀሳቐሰትን። ድሕሪኡ ግን ተመሊሶም ንኣባ ባውላ ስጋ ኣምጽዮም ኣብቲ መርከብ ምስ ጸዓንዎ ግን
ኣብቲ ግዜ እታ መርከብ ተጓዓዘት። ብኸምዚ ዓይነት ኩነታት ናይዞም ቅዱሳን ስጋ ናብ ገዳም ኣስቄጥስ ኣብፂሖም ኣብ ውሽጢ ኣብ ናይ ኣባ ቡሶይ ቤተ ክርስቲያን ብሓድነት ኣንበርዎ። ክሳብ ሕጂ ኣብኡ ይነብር ኣሎ። ናይ ኣባ ባውላን ናይ ኣባ ቡሶይን ረድኤት በረኸቶም ይሕደረና፣ ብጸሎቶም ድማ ይምሓረና ኣሜን። 7 ጥቅምቲ ዝኽበሩ ዓመታዊ ናይ ቅዱሳን በዓላት ድማ ኣባ ባውላ መስተጋድል፣ ኣባ ህዝቅኤል ጻድቅ፣ ቅዱስ ሚናስ ሰማዕት፣ ቅዱስ ሓናሲ ሰማዕት። ወርሓዊ በዓላት ድማ ስሉስ ቅዱስ ኣብ ወወልድ መንፈስ ቅዱስ ፈጠርቲ ዓለም፣ ኣባ ጊዮርጊስ ዘጋስጫ፣ ኣባ ሲኖዳ ናይ ባሕታውያን ሓለቓ፣ ኣባ ዳንኤል ዘገዳመ መሲሓት፣ ኣባ ባውላ ገዳማዊ፣ ቅዱስ አስናቲዎስ ሐዋርያዊ፣ ቅዱስ አግናጢዮስ ናብ አንበሳ ዝተዋሃበ ኣቦ። ሽዑ ጎይታ ኢየሱስ ንደቀ መዛሙርቱ በሎም ንህይወቱ ከድሕና ዝደሊ ከጥፋ እዩ። እቲ ንህይወቱ ምእንታይ ዘጥፍኣ ከዓ ክረኽባ እዩ እሞ ክስዕበኒ ዝፈቱ እንተሎ ህይወቱ ቀቢፁ መስቀሉ ኣልዒሉ ይስዓበኒ። ንሰብከ ኩሉ ዓለም ረቢሑስ ነፍሱ እንተኣጥፍአ እንታይ ትጠቕሞ? ወይስ ሰብ በጃ ነፍሱ እንታይ ክህብ እዩ? ይብል ማቴዎስ ምዕራፍ 16 ፍቕዲ 24 በረከቶም ይሕደረና ኣሜን። ከምኡ ድማ ናይ 8 ጥቅምቲ ስንክሳር ንቕፅል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥቅምቲ 8 አረጋዊ አባ መጥራ ብሰማዕትነት ዓረፈ። አባ መጥራ አረጋዊ እዚ ቅዱስ ካብ ሃገረ እስክንድርያ ዝተረኸበ ኣማኒ ክርስቲያን እዩ። ጣዖት ኣምላኺ ዳኪዎስ ኣብ ዝነገሰ ግዜ ናይ ጣዖት ምስሊ ኣቂሙ ነዚ ምስሊ ንዘይሰገዱ ክርስቲያን ኩሎም ኣሳቀዮም። እዚ ከሓዲ ንጉስ ዳኪዎስ ናይ ብዙሓት ሰማዕታት ደም ከም ማይ ዘፍሰሰ ኣረመን እዩ። እቲ ትእዛዝ ናብ ሃገረ እስክንድርያ ኣትዩ ነቶም ደቂ ዓዲ እንዳሰቀየ ደሞም ኣፍሰሰ። ኣብቲ ግዜ ድማ ኣረጋዊ ኣባ መጥራ ክርስቲያን ብምዃኑ ተወንጅሉ ናብ መኮንን ቀረበ። እቲ መኮንን ድማ ንኣባ መጥራ ናብ ጣዖታት ምእንቲ ክሰግድ ኣዘዞ። ነገር ግን ኣባ መጥራ ብጎይታና ተኣመነ። እቲ መኮንን ድማ ንኣማልኽቲ ስገድ፣ ኣነ ድማ ብዙሕ ገንዘብ ክህበካ እየ፣ ብዓቢ ክብሪ ድማ ከኽብረካ እየ በሎ። ኣቦና ግን ቃል ኪዳኑ ኣይተቐበሎን። ኪዳንካን ገንዘብካን ምሳኻ ናብ ጥፍኣት ይኸይድ በሎ። እቲ መኮንን ድማ በዚ ግዜ ተቆጢዑ ንኣባ መጥራ ጽኑዕ ቅፅዓት ክቐፅዐካ እየ እንዳበለ ወላ እንተፈራርሖ፣ ኣባ መጥራ ግን ብጎይታና ስለ ዝተኣመነ ነቲ ናይቲ መኮንን ሓሳብ ኣይተቐበለን። ከምዚ ከዓ በሎ፣ ኣነ ሰማይን ምድርን ንዝፈጠረ እግዚኣብሔር ይሰግድ እምበር ካብ እምንን ዕንፀይትን ዝተሰርሑ ንዘይርእዩ፣ ንዘይሰምዑ፣ ንዘይሽትቱ፣ ንዘይንቀሳቐሱ፣ ንዝረኸሱ ጣዖታትስ ፈጺም ኣይሰግድን እየ በሎ። እቲ መኮንን ድማ ካብ ናይ ኣባ መጥራ አንደበት ነዚ ኣብ ሰምዐ ግዜ ሓፈረ። ጽኑዕ ግርፋት ድማ ኣግረፎ። ብኢዱ ምስ ሰቐሎ ጎኑ ክሳብ ዝስንጠቕ ብጽኑዕ መህረምቲ ይህረሞ። ነገር ግን ጎይታና ፈጺሙ ጥዑይ ገይሩ ደጊሙ ኣተንስኦ። ደጊሙ ድማ እቲ መኮንን ሒዙ ፍሉይ ብዝኾነ ስቃያታት ሰቐዮ። ምስ ስቃይ ኣብ ሰልችዎ ግዜ ካብ ከተማ ኣውፂኡ ንዝኸበረት ርእሱ ብሰይፍ ኣቑረጾ። ኣባ መጥራ ድማ ሰማዕትነቱ ብፈጺሙ ናይ ዓወት ኣኽሊል ተጎናጸፈ። ምስኡ ድማ ሓቢሮም ዝተሰየፉ ብዙሓት ሰማዕታት ናይ ሰማዕትነት ኣኽሊል ተጎናጸፉ። ናይ ኣባ መጥራ ረድኤት በረኸቶም ይሕደረና፣ ብጸለቶም ድማ ይምሓረና ኣሜን። ከምኡውን ኣባሆር፣ እዚ ኣባሆር ድማ ኣብ ምንኩስና ህይወቱ ዝተመስገነ ጽኑዕ ተጋዳላይ እዩ። ኣብ ውሽጢ ገዳም ብሓድነት ብተጋድሎ ክነብር ከሎ ቅድስንኡ ኣብ ልዕሊ ኩሉ ኮይኑ ንውዳሴ ኮንቱ ዘጋልጽ ኮይኑ ምስ ረኸቦ ንበይኑ ክነብር ወፂኡ ናብ በረኻ ኸደ። ኣብ በረኻ ድማ ንበይኑ ብዓቢ ተጋድሎ ብዙሕ ዘመን ነበረ። ጸላእ ሰናያት ዝኾነ ሰይጣን ድማ ብፈተና ክድርብዮ ብግልፂ ተረኣዮ እሞ ኣብ ውሽጢ በረኻ እሞ ንስኻ ክትስዕር ኢኻ፣ ኣብዚ ሰብ የለን እሞ ጽኑዕን ሓያልን እንተደኣ ኮንካ ናብ ከተማ እስክንድርያ ንዓእቶ ኢሉ ተዛረቦ። ኣባሆር ድማ ካብ ሰይጣን እዚ ኣብ ሰምዐ ግዜ ክብሪ ይኹን እሞ ብሓይሊ ጎይታናን ኣምላኽናን ኢየሱስ ክርስቶስ ተኣማሚኑ ናብ ከተማ እስክንድርያ ኸይዱ ንዝተኣሰሩን ንዝደኸሙን ማይ ብምቕዳሕ ዘገልግሎም ኮነ። ኣብ ሓደ ዕለት 3 ኣፍራስ ኣብ ውሽጢ እናዘለሉ ክሓልፉ ከለዉ ሓደ ፈረስ ንሓደ ህፃን ረገጾ እሞ ሽዑ ሞተ። እቲ ንኣባሆር ብፈተና ክስንድዎ
ዝደለየ ሰይጣን ድማ ኣብ ልቢ እቶም ሰባት ሓደረ እሞ ነዚ ህፃን ዝቐተሎ እቲ ኣረጋዊ መነኩሴ እዩ ኢሉ ከሰሶ። ናይቲ ኣከባቢ ሰባት ድማ እቲ ነገር ሓቂ ከም ዝኾነ ምሕሳቦም ርእዮም ኣባሆር መጺኡ ነቲ ዝሞተ ህፃን ኣተንሲኡ ሓቆፎ። ብልቡ ብምጽላይ ድማ ናብ ጎይታና ምስ ለመነ ኣብ ልዕሊ እቲ ህፃን ብምልክት መስቀል ኣማዕተበ ካብ ሞት ድማ ኣተንስኦ። ኣባሆር ነቲ ህፃን ካብ ሞት ምስ ኣተንስኦ ንኣቡኡ ሃቦ። ድሕሪ እዚ ድማ ንውዳሴ ኮንቱ ብምጽያፍ ካብ ህዝቢ ሃዲሙ ብምኻድ ናብ በዓቱ ኣተወ። ኩሉ ህዝቢ ድማ ኣብ ዝደልይዎ ግዜ ኣይረኽብዎን። ድሕሪ እዚ ድማ ኣባሆር ጽድቅን ትሩፋትን ብምስራሕ ብዙሕ ዘመን ንእግዚኣብሔር ኣገልጊሉ በዛ ዕለት ዓረፈ። ቅድሚ ምዕራፉ ንዕለተ ዕረፍቱ ፈሊጡ ንመነኮሳት ደቁ ፀዊዑ ብሃይማኖቶምን ብምንኩስናኦምን ክሳብ መጨረሽታ ጸኒዖም ክነብሩ ምስ ነገሮም ተፋኒዎም ንነብሶም ናብ እግዚአብሔር ኣሕሊፎም ሃቡ። ናይ ኣባሆር ረድኤት በረከቶም ይሕደረና ብጸሎቶም ድማ ይመሓረና ኣሜን። ጥቅምቲ 8 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣባ ኣጋቶን ባሕታዊ፣ ቅዱስ መጥራ ኣረጋዊ ሰማዕት፣ ቅድስቲ ሶስናን ደቃን ሰማዕታት፣ ኣባሆር፣ ቅድስቲ በላግያ ሰማዕት። ወርሓዊ በዓላት ድማ ቅዱስ ሙሴ ሊቀ ነቢያት፣ ኪሩቤል 4 እንስሳ፣ ኣባ ብሾይ፣ ኣቡነ ኪሮስ ጻድቅ፣ ኣባ ሳሙኤል ዘደብረ ቀልሞን፣ ቅዱስ ማትያስ ሃዋርያ ካብ 12 ሃዋርያት ይቕረታ። ምስ ገበርሲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ኦ እግዚአብሔር ጎይታይ ኣዒንተይ ናባኻ እየን ኣባኻ እውክል ኣለኹ። ንነብሰይ ኣይትኽዓዋዕ ካብቲ ዘፃወዱለይ መፃወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መፃወዲኦም ይውደቑ ይብል መዝሙር ዘዳዊት መዝሙር 140 ፍቕዲ 2። በረከት ረድኤት ናይ ኩሎም ቅዱሳና ምስኩላትና ይኹን ኣሜን። ከምኡ ድማ ናይ 9 ጥቅምቲ ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 9 ጥቅምቲ ቅዱስ ቶማስ ሃዋርያ። ለዊ ሃዋርያ ቅዱስ ቶማስ ካብ ኢትዮጵያ ክሳብ ህንድን ባርቶስን ብዝበጽሐት ስብከቱ ብጣዕሚ ድንቂ ዝኾኑ ተኣምራት ሰርሐ። ሓደ እምተኣምራቲሁ ከም ዝብሉ ኣበው ካብዚኣቶም ሎሚ ሓደ ክንምልከት ኢና። ቅዱስ ቶማስ ጎና ናብ እትበሃል ናይ ህንዲ ኣከባቢ መእተዊ ዝፈልጥ ምስ ሰኣነ ጎይታ ድማ ወሪዱ ኣብኒስ ንዝበሃል ነጋዴ ባርያ ገይሩ ሸጦ። መጀመርታ ኣብ ናይ ንጉስ መርዓ ተኣምራት ኣርእዩ ህዝቢ ምስ መርዑትን ንጉሶምን ኣእመነ። ቀፂሉ ግን ጎንዶፎር ንዝበሃል ካልእ ንጉስ ቤተ መንግስቲ ስራሕ ተባሂሉ ይለኣኽ ሞ እዚ ሃዋርያ ድማ ንንጉስ ዝሃንጸሉ ወርቅን ብሩርን ሃበኒ ኢልዎ ሃቦ። ንጉስ ዘወር ምስ በለ ግን ወእሁብ ዘንጉስ ለንጉስ ናይ ምድራዊ ንጉስ ንሰማያዊ ንጉስ ክህቦ እየ እናበለ ኩሉ ገንዘቡ ንነዳያን በተኖ። ገንዘቡ ምስ ተወድኦ ኦ ንጉስ መሰረቱ ተሃኒጹ እዩሞ ንመንደቕ ለኣኸለ ይብሎ። ምስ ለኣኸሉ ድማ ንሱ ድማ ይምጽውቶ ሕጅውን ኦ ንጉስ ንዝንጎ ለኣኸለ ይበሎ እሞ ይምጽውቶ ከዓ መጽሓፍ ከም ዝብል ምጽዋት ንሃዋርያ ልማዱ እዩሞ። ኣብ መጨረሽታ ግን ንጉስ ምስ መጸ ኣብ ባዶ መሬት ነዳያን ነቲ ገንዘብ ክበልዕዎ ረኸቦም። ተበሳጪዩ ድማ ንቅዱስ ቶማስ ክቐትሎ ኢሉ ኣሰሮ። በታለይቲ ግን ጋዶን ሓው ንንጉስ ሞይቱ ሓዘን ኣብ ዝኾነ ጊዜ እዚ ቅዱስ ሃዋርያ ኣተንስኦ። ጋዶን ድማ ነዚ ቅዱስ ሰጊዱ ኣብ ሰማይ ንንጉስ ጎንዶፎር ዓብይ ቤት ተሃኒጽሉ ምርኣዩ ተዛረበ። ንጉስን ሰራዊትን ድማ ኣብ ቅድሚኡ ሰጊዶም ኣመኑ። ኣጥሚቕዎም ድማ ከደም። በረከተ ምሕደረን ኣሜን። ከምኡን ቅዱስ እስጢፋኖስ ካልእ። በዚ ስም ካብ ዝጽውዑ ቅዱሳን ሊቀ ዲያቆናት ቅድም ክኸውን ከሎ ሎሚ እነኽብሮ ቅዱስ ድማ ካልእ እስጢፋኖስ ወይ ከዓ ካልኣይ እስጢፋኖስ ይበሃል። ክልቲኦም ቀዳማይ ሰማዕት ይበሃሉ። እቲ ቀዳማይ ኣብ ዘመን ሃዋርያት ኣቐዲሙ ከም ዝተሰውአ፣ እዚ ድማ ኣብ ዘመነ ርጉም ዲዮቅልጥያኖስ ኣቐዲሙ ተሰየፈ። እዚ ቅዱስ ዝተወልደ ኣብ 300 ክፍለ ዘመን ኣከባቢ ምስ ኮነ ኣብ ውሽጢ ናይ አንጾኪያ ቤተ መንግስቲ ካብ ዝነበሩ ልዑላንን
ናይ ኩናት መራሕትን ሓደ ነበረ። ብዝምድና ደረጃ ድማ ንዓብዪ ቅዱስ ፋሲለደስ ወዲ ሓፍቱ እዩ። ኣብ ናይ ፋሲለደስ ቤት ካብ ምዕባዩ ዝተለዓለ ወዱ ከም ዝኾነ ኣብ ገድሊ ተጠቒሱ ኣሎ። ቅዱስ እስጢፋኖስ ካልእ ማለት መልክዕ ምስ ጽባቐ ዝተሓባበረሉ ጾሙን ጸሎትን ዝፈቱ ኣኾላሲ ንነዳያን ሓያል ናይ ኩናት ሰብን ተፈታዊ ክርስቲያንን ነበረ። እቲ ክፉእ ኣራዊት ኣብ ዓለም ንዝርከቡ ምእመናን ሞትን ስቃይን ክእውጅ ከሎ ኣብ ኣከባቢኡ ዝነበረ እዚ ቅዱስ እዩ። ኣብቲ ቦታ ካብ ዝነበሩ ብዙሓት ኣሽሓት ሰባት ንንጉስ ደፊሩ ዝተዛረቦ ሓደ ከማን ኣይነበረን። ቅዱስ እስጢፋኖስ ካልእ ግን ንክርስቶስ ቀንአ። ካብ ማእከል ህዝቢ ድማ እናጎየ ሓሊፉ ኣብ ቅድሚ ንጉስ ኣዋጅ ዘንብብ ንዝነበረ ወተሃደር መንጢሉ ኣብ ኣደባባይ ነታ ናይ ክሕደት ደብዳቤ ቀዳዲዱ ደርበያ። ንንጉስ ድማ ሰነፍ ክብል ገሰጾ። ብጣዕሚ ዝተቆጥዐ ንጉስ ግን ነቲ ቅዱስ ሴፍ ደርብዩ ኣብ ክልተ ከፈሎ። ኣካሉ ኣብ ልዕሊ መሬት ምስ ወደቐ ርእሱ ግን ኣብ ልዕሊ ኣየር ኮይና ንሰለስተ መዓልታት ትንቢት ተዛረበት። ነቲ ኣጨናቂ ናይ መከራ ዘመን ድማ ኣፍ ደገ ከፋቲ ቅዱስ እስጢፋኖስ ካልእ ኮነ። በረከት ይሕደረና፣ ጽንዓቱ ትብዓቱ ድማ ዓድለና ኣሜን። ቅዱስ ኣትናስዮስ ውፁእ። እዚ ቅዱስ ኣቦ ድማ በዓል ኣደናቂ ታሪክ እዩ። ዜና ህይወቱ ክስማዕ ጣዕሚ ነፍሲ እዩ ዝዕድል። ተወሊዱ ዝዓበየላ ሶርያ ብምናኒኡ ዝፍለጥ ቅዱስ ኣትናስዮስ ህይወቱ ብጽሞና ዝተመልአ ነበረ። ኣብ ገዳም ኣትዩ ድማ በዓቲ ፈልዩ ሰውነቱ ንእግዚአብሔር ኣግዝኣ። ኣብቲ ዘመን ናይ አንጾኪያ ፓትርያርክ ዓሪፉ ነበረ እሞ ነታ መንበር ዝግባእ ሰብ ንምድላይ ናብ በረኻ ዞሩ። ነገር ግን ካብ ቅዱስ ኣትናስዮስ ዝሓሸ ሰብ ኣይረኸቡን። ንሱ ንመጻሕፍቲ ጠንቂቑ ዝፈልጥ ንኣባጊዕኡ ድማ ዝርህርህ ሕያዋይ ጓሳ እዩ እሞ ሒዞሞ ናብ ከተማ መጹ። ብባህሊ ሃገሮም መሰረት ሊቀ ጳጳሳት ዝሽዎም ናይ ኩሎም ኣህጉረ ስብከት ጳጳሳት ኣብ ዘለውሉ እዩ እሞ ተጸበዩ። ኩሉ ተረኺቡ ከዓ ኣብ ሶርያ ናይ ሰልቅ ጳጳስ ዝነበረ ኣባ እልመፍርያን ግን ደንጎያ። ን50 መዓልታት ተጸቢዮም ንኣባ ኣትናስዮስ ፓትርያርክ ዘአንጾኪያ ኢሎም ሸይሞም ተፈላለዩ። ኣብ 51 መዓልቲ ኣባ እልመፍርያን ምስ በጽሐ ከዓ በዓለ ሽመቱ ምውድኡ ምስ ነገርዎ ተቖጥዐ። ኣነ ኣብ ዘየለኹሉ ዝተሾመ ኣይሳድሕን እዩ እሞ ንኣትናስዮስ ፓትርያርክ ኢሉ ዝጽውዕ ኩሉ ዝተወገዘ ይኹን ኢሉ ናብ ሰልቅ ተመለሰ። ቅዱስ ኣትናስዮስ እዚ ነገር ምስ ሰምዐ ፈጺሙ ሓዘነ። ኣቐዲሞም እውን ኣገዲዶሞ እምበር ንሱ ሽሞት ደልዩ ኣይመፀን። ልክዕ ኣብዚ ዘመን ከም እንምልከቶ እዚ ቅዱስ መሊሱ ምውጋዝ ይከኣለዩ፣ ንዑ ድማ ብስልጣን ይበልጾ እዩ። እዚ ቅዱስ ግን ንግሊ ክብሩ ክብል ቤተ ክርስቲያንን ምእመናንን ክኽፈሉ ምርኣይ ኣይደለየን። ንወዲ መዝሙሩ ጸውዖሞ ወደይ እሺ በለኒ ንነብሰይ ክትምርቐካ እያ ኣነ ንሓደ ዓመት መንገዲ ስለ ዝወፅእ ነስኻ ኣብ ክንደይ ኣዝዝ እሰር ፍታሕ ህዝቢ እንተሓቲቶምኻ ናብ ገዳም ከይዱ በሎም ኢልዎ ካብ መንበረ ጵጵስንኡ ወፀ። ብጣዕሚ ዝኣረገ ናብ በረኻ ልብሲ ለቢሱ ንሓደ መዓልቲ ብእግሩ ተጓዒዙ ኣብ ውሽጢ ሰልቅ በጽሐ። ናብ ኣባ እልመፍርያን ኣትዩ ድማ ኣብ ቅድሚኡ ሰገደ። ኣቦየ ነዳይ እየሞ ኣጸጋዓኒ ኢሉ ለመኖ። ኣባ እልመፍርያን ድማ ምስቶም መነኮሳት ክነብር ፈቀደሉ። ቅዱስ ኣትናስዮስ ፓትርያርክ ክኸውን ከሎ መዓንጥኡ ተዓጢቑ ከገልግል ኣተወ። ማይ ይቐድሕ፣ ባኒ ስንክት፣ ቤት ይጸርግ፣ ሽንቲ ቤት የጽሪ፣ እግሪ መነኮሳት ይሓጽብ። በዚ ኩሉ ረሃጹ እናተንጠብጠበ ናብ ሰውነቱ ይወርድ ነበረ። ኣቦታት ትግሃቱን ትሕትናኡን ምስ ረኣዩ ንዲቁና ኣሕፀይዎ። እቲ ጳጳስ ድማ ጸዊዑ ዲቁና ዶ ክሽመካ እንተበሎ ፓትርያርኩ ቅዱስ ኣትናስዮስ ኣልቀሰ። እንታይ እዩ እንተበሎ ኣቦይ ንነውሪ ተታሒዙለይ እዩ እምበር ዲቁናስ ኣለኒ በሎ። ሕጂ ድማ ን7 ኣዋርሕ
ብዲቁና ኣገልግሎት ጸኒዑ ቅሽና ተሾም እንተበልዎ ከምቲ ዝቐደመ እናልቀሰ መለሰሎም። ልክ ዓመቱ ግን ንሓንቲ ሃገር ስብከት ጳጳስ ክገብርዎ ኣብ ዕለተ ሰንበት ተኣከቡ እሞ ቅዱስ ኣትናስዮስ ክገድፍዎ እናልቀሰ ለመኖም። ነዚ ሽመት ትግባእ ኢኻ ኢሎም ምስ ኣገደድዎ ግን ምስጢር ክነግረኩም ኢሉ ፓትርያርክ ኣትናስዮስ ዝብለኩም እኮ ኣነ እየ በሎም። ዝሰምዖ ነገር ምእመን ዝዓበዩ ኣባ እልመፍርያን ሰንቢዱ ብግንባሩ ኣብ ልዕሊ መሬት ወደቐ። እንዳተከባለለ ድማ ኣልቀሰ። ወይለይ ንዓይ ንጎይታይ ንኣትናስዮስ ከም ኣገልጋሊ ዝኣዘዝኩ እናበለ ድማ ተማሃለለ። ኣብቲ ኣከባቢ ዝነበሩ ጳጳሳት፣ ካህናት፣ መነኮሳት፣ ምእመናን ድማ ካብ ናይ ቅዱስ ኣትናስዮስ ናይ ትሕትና ስራሕ ዝተለዓለ ፈጺሞም ኣደነቑ። መንበረ ጵጵስና ኣምጺኦም እናዘመሩ ተሸኪሞሞ ዞሩ። ቅዳሴ ቀዲሱ ድማ ስግኡን ደሙን ኣቐቢልዎም ዓብይ ደስታ ኾነ። ንጽባሒቱ ድማ እዚ ቅዱስ ኣብ ልዕሊ ጽብቕቲ በቕሊ ኣቐሚጦም ኣባ እልመፍርያን ብእግሩ ብናቱ ፍቓድ እናተጓዓዘ ብዓቢ ዝማሬ አንጾኪያ በጽሑ። ኣብኡ ድማ ዓብይ ናይ ሓድነት በዓል ተኸብረ። ዓብይ ጓሳ ቅዱስ ኣትናስዮስ እንሆ በዚ መንገዲ ቤተ ክርስቲያን ኣብ ክልተ ካብ ምኽፋል ደሓነት። እዚ ቅዱስ እናተጋደለ ነቢሩ በዛ መዓልቲ ዓረፈ። በረኸት ይሕደረና። ርህሩህ ኣምላኽ ከምዚ ንኣባጊዕኡ ዝርህርህ ጓሳ ኣይኽልአና። ካብ ሃዋርያ፣ ካብ ሰማዕቱ፣ ካብ ለዋሕ ፓትርያርክ ድማ ጸጋ በረከት ይኽፈለና ኣሚን። ጥቅምቲ 9 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ቶማስ ሃዋርያ፣ ቅዱስ እስጢፋኖስ ካልእ ሰማዕት፣ ቅዱስ ኣትናስዮስ ብፁዕ፣ ቅዱስ ስምዖን ሰማዕት፣ ቅዱስ ሊዋርዮስ ሊቀ ጳጳሳት፣ ቅዱስ ባስልዮስ ዘቂሳርያ፣ ቅዱስ ቄርሎስ ሊቀ ጳጳሳት፣ አቡነ መዝገበ ስላሴ ጻድቅ ኢትዮጵያዊ፣ አጼ ዳዊት ጻድቅ ንጉሰ ኢትዮጵያ ግማደ መስቀል ዘምጽኡ። ነቲ መጓሰ ኣርአያ እናኾንኩምዎ እምበር ኣብተን ማሕበራት ከም ጎይተት ኣይትኹኑ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም ይብል ቀዳማይ ጴጥሮስ ምዕራፍ 5 ፍቕዲ 3። በረከት ረድኤት ናይ ኩሎም ቅዱሳን ምስ ኩላትና ይኹን ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ ኣሜን ወኣሜን ይበል ኩሎም ቅዱሳን መላእክት ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበስ ለነ ኢታብአነ ጊዜ ውስተ መንሱት አላትነነ ወባልሃንን ኩሎ ኩስ መዚአኪ እቲ መንግስት ኃይሉ ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአከ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋም ተወዳሴ ምልዕተ ኩሉ ምልዕተ ኩሉ እግዚአብሔር ምስሌኪ ሰአሉ ጽላፍ ፍቅር ወልኪ ኢየሱስ ክርስቶስ ከመ ይስረልና ጣውንቲ ተማጽነ ክራንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።